መጀመርያ ሰላም ንኹልኹም፣ ንኹልኹም ኣብዚ ገዛ ዘለኹም መራሕትን እቶም ሰማዕትን ማለት እዩ። ጽቡቕ ስማዕ እንድሕር ልየ፣ ድሕሪ ሰላምታ ኣነ ትፈልጡኒ ማለት ንፋለጥ ኢና። እዞም ናይ ሚድያ ተቓለስቲ ዲና ክንብል፣ ናይ ፕሮፓጋንዳ ምዚ ስርዓት ንፋጠጥ ዘለና ድሮ ስለ ንፋለጥ ብዙሕ እቲ ናብቲ ሌላ ብዙሕ ዘድሊ ይመስልን ትኺለ ኣብቲ ኣጀንዳ ይከኣቱ እየ። እምበኣር ንሕና ኣብ ምንታይ ኢና ዘለና? ኣብ ምጉት ኢና ዘለና። ንጸላእትና ንምጉቶም ኢና ዘለና። ንስኻትኩም ጸላእትና ኢኹም ኢና ንብል ዘለና። ኖ፣ ንሕና ጸላእትኹም ኣይኮናን። ኢሳያስ ዶ ትግራዋይ ዶ ገለ ዶ ገለ ዶ ገድሊ ዶ ናጽነት ዶ ገለ መለ ይብሉ ኣለዉ ማለት እዩ። ኣነ ሎም መዓልቲ ብውልቂ እየ መጽየ ዘለኹ። ናይ ውልቂ ርእይቶይ ክበኩም እየ። ብሓፈሻ ከዓ ግን ኩሉ ግዜ ኣባል ናይቲ ንብሩህ መጻኢ ስለ ዝኾንኩ ከዓ እቲ ርእይቶይ ከዓ ንሱ እዩ ማለት እዩ። ሶሉሽን እዩ ዝበሃል። ሕጂ ብምንታይ ክጅምር እየ? ኤርትራ ብዓይነቶም ናጽነት ኣምጺእና ዝብሉ ሓርበኛታት ከመይ እያ ትግለጽ? ብኣ ክጅምረልኩም እየ። መታን እቲ ምጉት ናትና ሪዝናብል ምኽንያታዊ ክኸውን። ናጽነት ዝበሃል የብልናን እንዲና ንብለና። ሕጂ እቶም ናጽነት ኣምጺእና ዝብሉ ባዕሎም ዝብልዎ ኸ ብመን ክምረልኩም እየ? ብዳንኤል ተስፋይ። ዳንኤል ተስፋይ ኣብታ እቲ ንኡስን እቲ ዓብን ኢሉ ዝጸሓፋ ኣብኣ ከንብበልኩም እየ። ሕጂ እሞ ዳሕራይ ቀጺለ ናይ ኣማኑኤል መን ኢኻ ትብሎ? ኣማኑኤል እቲ ፍላስፋ ኣማኑኤል ኖ፣ ኣማኑኤል ሳህለ ናቱ ከንብበልኩም እየ። እንደገና ናይ መን ክጽሕፎ ከንብበልኩም እየ? ናይ ሕሩይ። ድሕሪኡ ናይ ኣድሓኖ ቁርጽ ቁርጽ ኣቢለተን ነቲ ኣነ ዝደልዮ ዘለኹ ይሃርማየን ዝበሃላ። ድሕሪኡ ብዛዕባ ፍሪዶም ክንዛረብ ኢና። ናጽነት ኣለና ድዩ? ካልእ እውን ክትርእይዎ ትኽእሉ ኢኹም። ናይ መዓል ሳልሕ ጁሃር ዘረባ። ሳልሕ ጁሃር ስንታይ ዝብል? ኣብ ኤርትራ ሲ እቶም ናይ ዓረብ ኢንተሌክቹዋል ስራሕ የብሎምን። ስራሕ የብሎምን። እቶም ናይ ዓረብ ኢንተሌክቹዋል ርኢኻ ABCD ክብሉ እዮም ዝውዕሉ ይብል ነው። ሕጂ ርኢኻ ንሕና ንቡር ስኢና ብመሰረቱ ናጽነት የብልና እንብል፣ እሱ ኸዓ ናይ ዓረብ ኢንተሌክቹዋል ስራሕ የብሎምን ገለ መለ ዝትኽእልካ ናይ ቆልዑ ዘረባ። ከምዚ ኣቦይን ኣደይንሲ በበይኑ ጸሎቶም እዚ ዓይነቱ። ሕጂ እቲ መሰረታዊ ሽግር እንታይ እዩ? እቲ ቀዳምነት ናትና ናይቶም ግዳይ ዝኾንና ህዝብን እቲ ቀዳምነት ናይ መራሕትናን ኣይተቃደወን። ፈጺሙ ኣይተቃደወን ኣሎ። ሳልሕ ጀሃር ካብቶም ኣለዉ ዝበሃሉ ምሁራት፣ ካብቶም ኣለዉ ዝበሃሉ ተባዓት እዩ፣ ኖ? ሕጂ ንቕሓት ኣለዎ እዩ፣ ካብቶም ንቑሓት እዩ ከዓ ዝበሃል፣ ካብቶም ዝድነቑ ኢንተሌክቹዋልስ ጋዜጠኛታት ዶ ጸሓፍቲ እዩ። ሕጂ እቶም ናይ ዓረብ ኢንተሌክቹዋልስ ስራሕ የብሎምን ክብለኒ ከሎ፣ ንሕና ከም ሕብረተሰብ ክሳብ ክንደይ ስቱፒድ ዝኾነ ኣተሓሳስባ ከም ዘለና እዩ ዘርኢ። ሕጂ ሳልሕ ጀሃርን ካልኦት ከምኡ ዝኣመሰሉ ናይ ገድሊ ሓርበኛታትን ንዓይ ክመርሑኒ ይኽእሉ ዶ? ኣይክእሉን እዮም። ምኽንያቱ እቲ ናትና እቲ ቀዳምነት ፈጺሙ ይቃዶ የለን። ኣነ ንቡር የለን ኣብ ኤርትራ እየ ዝብል ዘሎ። ዋላ እዚ እንድሕር ርኢኹሞ እቶም ጀበርቲ በይኖም ተወዲቦም፣ ኩናም ተወዲቦም፣ እዞም ሳሆ በይኖም ተወዲቦም ናይ ብሄር መሰል ክብሉ ከለዉ እንታይ እዮም ዝብሉና ዘለዉ? ንቡር ኣሎ እዮም ዝብሉና ዘለዉ። ንቡር ኣሎ። ኣብ ሓደ ንቡር ዘይብሉ ዓዲ፣ ሕጊ ዘይብሉ ዓዲ፣ ኣብ ትሕቲ መግዛእትን ካብ መግዛእቲ ዝኸፍአን ኩነታት ከመይ ጌርካ ኢኻ ብዛዕባ ናይ ብሄር መሰል ናይ ገለ ትዛረብ? ስለዚ ንዕኡ ዝያዳ ነዚ ዝብሎ ዘለኹ ሃይላይት ክገብሮ ይኽእል ኢለ ዝኣመንኩሉ፣ ሕጂ በታ ናይ ዳንኤል ተስፋይ ክጅምረልኩም እየ። ክሳብ ክንደይ ኣብ ከመይ ኩነታት ከም ዘለና ከም ሕብረተሰብ ማለት እየ። ኦኬ። ሰመረ ዳንኤል ተስፋይ እቲ ኣበውን እቲ መንእሰይን ኣብ ትሕቲ ዝብል ጽሑፉ ኣብ ፌስቡክ ዝዘርግሖ ጽሑፍ እዩ ማለት እዩ። ካብኡ ከንብበልኩም እየ። ሕጂ እንታይ እዩ ዝብል? ማእሰርትን ሞትን ስደትን። ኣነስ ኣይኸኣልኩን ኢሉ ንኡስ። ኦኬ፣ ሕጂ ወዲቐ ከይኸውን እዩ፣ ኣብ ሞባይል፣ ኣብ ኮምፒውተር ስለ ዘሎ። ሕጂ እንታይ እዩ ዝብል? እቶም ተቐበልትን ኣቐበልትን ወለዶታት እንዳተበታተኑን እንዳበረሱን ከይዶም፣ እቲ ባህርያዊ ሰንሰለታዊ ትሕሕዝ ወለዶታት እንዳተበታተኸ ከይዱ። እቲ ቀንዲ ጠንቂ ምብትታኽ ወለዶታት ሰንሰለት እቲ ካብ 60ታት ጀሚሩ ክሳብ ሕጂ ዘይዓረፈ ውግእን ጠንቅታቱን ዘስዓብዎ ጽዑቕ ሕልቀት ሰብን ስደትን እዮም። ሰውራ ኤርትራ ካብ ዝጅምር ኣብ ኤርትራ ክንደይ ሰብ ሞይቱ? ክንደይ ወለዶታት ከ በሪሶም? በሪሶም ክንግምግም ደኣ እምበር ብልክዕ ኣይንፈልጥን። ካብ ፕሮፓጋንዳ ሓራ ዝኾኑ ዕቱብ መጽናዕቲ ዝተገብሮ ጸብጻብ ስለ ዘየለ። እምበኣር ነፍሲ ወከፍኩም ሓደ ግምታዊ ዓቐን ወይ ቁጽሪ ገምግሙ። ሕጂ ንግምትኩም ነቲ ኩሉ ኣብ ፈቐዶ ስቱርን ዘይስቱርን ቤት ማእሰርትታት ዝበርስ ዘሎ ኤርትራዊ ወስኹሉ። ንሱ እውን ኣብ ዝኾነ ንጡፍ ማሕበራዊ ህይወት ስለ ዘየለ ምዉት እዩ። ኣብዚ መዳይ እዚ እውን ብልክዕ ንፈልጦ ቁጽሪ ስለ ዘየለ ክንግምት ጥራሕ ኢና ንኽእል። ግርም። ነቲ ኩሉ ኣብ ጉዕዞ ስደት ዝጠፍእን ኣብ ስደት ብህይወቱ ዝነብርን ዘሎ ወዲ ሃገር ድማ ኣብ ገምጋም ጸንብርዎ። ንሱ እውን ኣብ ንጡፍ ምምዕባልን ምትሕልላፍን ሃገራዊ እኩብ ንቕሓት ስለ ዘየሎ ነዚ ኣርእስቲ እዚ ብዝምልከት ምዉት እዩ። ናይ ናብ ኩሉ ኩርናዓት ዓለም ዝስደዱ ኤሪትራውያን እኩብ ስታስቲክስ እውን የሎን። ሶሪ። ነቲ ኩሉ ኣብ ጉዕዞ ስደት ዝጠፍእን ኣብ ስደት ብህይወቱ ዝነብርን ዘሎ ወዲ ሃገር ድማ ኣብ ገምጋምኩም ጸንብርዎ። ንሱ እውን ኣብ ንጡፍ ምምዕባልን ምትሕልላፍን ሃገራዊ እኩብ ንቕሓት ስለ ዘየሎ ነዚ ኣርእስቲ እዚ ብዝምልከት ምዉት እዩ። ናይ ናብ ኩሉ ኩርናዓት ዓለም ዝኸዱ ኤሪትራውያን እኩብ ስታስቲክስ እውን የሎን። ሕጂ እውን ክንግምት ጥራሕ ኢና ንኽእል። ኣብ ገለ እዋን ኣብ ሓደ ወርሒ ካብ 2 ክሳብ 3,000 ዝኾኑ ኤሪትራውያን፣ መብዛሕትኦም መንእሰያት፣ ናብ ኩሉ ኩርናዓት ዓለም ይስደዱ ነይሮም። ኣብ ሓደ ካብ ሓሙሽተ ሓደ ሰብ ንላዕሊ ካብ ህዝቢ ኤሪትራ ኣብ ስደት ይርከብ ተባሂሉ ይግመት። እዚ ኣዝማምያ እዚ ከኣ ገና እንዳዓበየ እዩ። እንተ ዝኽእል እቲ ኩሉ ህዝቢ ናይ ኤርትራ ምተሰደ። እምበኣር ነፍሲ ወከፍኩም ከም ፍልጠቱን ስምዒቱን ሓደ ገምገማዊ ዓቐን ናይ ኩሉ ዝጠፍእ ዘሎ ኤሪትራዊ ነፍሲ ገይሩ ክኸውን ተስፋ እገብር። ኣብ ሓደ ፈርዛዕ ቁጽሪ ጥፍኣት ከም ዝበጻሕኩም ከኣ እግምት። እዚ ቁጽሪ እዚ ካብ ኣዝዩ ንኡስ ሃገርን፣ እዚ ቁጽሪ እዚ ካብ ኣዝዩ ንኡስ ሃገርን ስሑው ህዝብን ስለ ዝኾነ፣ ሳዕቤኑ ብብዝሒ ካብቲ ዝመስሎ ተራ ቁጽራዊ ጽሑፍ ኣዝዩ ዝለዓለ እዩ። ኤሪትራ ቻይና ነይራ እንተትኸውን፣ 2,706,239,000፣ 276,236,694 ኤሪትራውያን ኣብ ስደት ምሃለዉ። ገምጋማዊ ዕድመ ሓደ ወለዶ ካብ 20 ክሳብ 25 ዓመታት እዩ። ስለዚ ብረታዊ ቃልሲ ናጽነት ኤርትራ ካብ ዝጅምር ኣትሒዙ ከይተሰከፍና ክልተን ፈረቓን ወለዶታት ነቲ ኣብ ላዕሊ ዝተጠቕሰ ካብ ወለዶታት ዝውረስን ወለዶታት ባዕሎም ዘማዕብልዎን እኩብ ንቕሓት ፈጺሞም ብግቡእ ከይመሓላለፉ ሓሊፎም ወይ ጠፊኦም ኣለዉ። ኣብዚ ብዛዕባ ብኩራት ሓደ ዝተወሰነ ኣሃዝ ጥራይ ኣይኮናን ንዛረብ ዘለና። እንደገና ጉድኣቱ ከኣ ተራ ቁጽራዊ ኣሃዝ ጥራይ ኣይኮነን። ገምጋማዊ ዕድመ ወለዶ 20፣ 25 ብረታዊ ቃልሲ፣ ኦኬ፣ ኣይኮነን። ሶሪ፣ እዚኣ፣ ኦኬ። እቲ እኩብ ሃገራዊ ህዝባዊ ንቕሓት ኤርትራ ንኣሽሓት ዓመታት ደቂሱ ድሕሪ ምጽናሕ፣ ፈረቓን ወለዶታት ባዕሎም ዘማዕብልዎ እኩብ ንቕሓት ፈጺሙ፣ ጉድኣቱ ኸኣ ተራ ቁጽራዊ ጥራሕ ኣይኮነን። ሓደ ሰብ እንተመይቱ፣ እቶም ምሉኣት ንመጻኢ ክፈርዩን ኣብ ኩሉ ሸነኻዊ ምምዕባል ሃገር ከኣ ክሳተፉ ዝኽእሉ ዝነበሩ ሓደስቲ ወለዶታት እዮም ሓቢሮሞ ዝሞቱ። ከይተወልዱ ዝተረፉ ወለዶታት። እቲ ዝፍጠር ሰብኣውን ንቕሓታውን ጋግ ከኣ፣ ብፍላይ ከም ኣብ ኤርትራ ዝኣመሰለ ንኡስን ሓድሽን ህዝቢ ዓርሞሽሻዊ እዩ። እቲ ጋግ ነቲ ሕብረተሰብን ስርዓቱን ኣቐዲሙ እንተዘይበቲንዎ፣ ንምጽጋኑ ነዊሕ ግዜን ሓያል ጸዓትን ዝሓትት እዩ። እንተዘይጠፊእና፣ ንኽንሓዊ ብዙሕ ጻዕሪ ከድልየና እዩ። እቲ እኩብ ሃገራዊ ህዝባዊ ንቕሓት ኤርትራ ንኣሽሓት ዓመታት ደቂሱ ድሕሪ ምጽናሕ፣ ንሓበሬታኹም፣ እቲ ብዙሕ እንሕበነሉ ህድሞ ዝተባህለ ቤት ፈርዖናዊ ሃነጽቲ ፈርዖን ንመደቀሲ እቶም ፒራሚዳት ዝሃንጹ ባሮት ክኸውን ዝመሃዝዎ ሕሱር ቤት እዩ። ክሳብዚ እዋን ን4500 ዓመታት ሓንቲ እኳ ከየመሓየሽና ንጥቀመሉ ኣሎና። ክልተ ኣብዑር ቆሪንካ ምስራሕ እውን ፈርዖናዊ ቴክኒክ እዩ። ኣብ እዋን ኢጣልያዊ መግዛእቲ ነቲ ፈርዖናዊ ንቕሓትና መባእታዊ ኤውሮጳዊ ትምህርትን ቴክኒክን ፍልጠትን ተወሲኽዎ፣ ኤርትራ መንጎ ስልጣነ ካብ ማዕዶ እውን እንተኾነ ረኣየት፣ ሰምዐት፣ ገለ ድማ ቀሰመት። ነቲ ግዜ እቲ ዘመናዊ ክበሃል ዝከኣል ርክባዊ ትሕተ ቅርጽን ልዕለ ቅርጽን ተሃኒጹ። ትፈልጡ ዶ፣ ኣብ 1950ታት ቴክኒካዊ ምዕብልና ኤርትራ ማዕረ ኮርያ ከም ዝነበረ? እዚ መስርሕ እዚ ኣብ እዋን ምምሕዳር እንግሊዝ ዓዘዘ። እንግሊዝ ብዙሕ ካብ ኢጣልያን ዝሓደገልና ሃብቲ ሰሪቑና ኢልና ንኸስስ ኢና። ፈለማ እቲ ሃብቲ ብጥልያን ንዓና ኣይሰርሕዎን፣ ንዓና እውን ኣይሓደግዎን። እንግሊዝ ብውግእ ዝራሰዮ ሃብቲ እዩ። ካልኣይ፣ ካብቲ እንግሊዝ ዝሰረቐና ሃብቲ እቲ ዝሓደገልና ሃብቲ ይህብትም። እንግሊዝ፣ ኦኬ፣ እቲ ያዕቆብ፣ ኣለኻ እንግሊዝ ዶ? ድማ እቲ ንጽባሒቱ ንኤርትራ ነፍሳ ከተመሓድር ዘኽኣላ ስሩዕ ኩሉ ሸነኻዊ ትምህርቲ ሰሪዑልና። ካብ መባእታዊ ንቕሓት ከኣ ናብ ዝለዓለ ንቕሓት ኣደይብና። እዚ መስርሕ እዚ ድማ ኣብ እዋን ፈደረሽን መግዛእቲ ኢትዮጵያ ቀጺሉ። ኣብ 70ታት ከኣ ኣብ ዝለዓለ ጥርዙ በጺሑ። ትፈልጡ ዶ? ኣብ 1970ታት ፍርቂ ካብቶም ናብ ዩኒቨርሲቲ ሃይለ ስላሴ ዝኣትዉ ዝነበሩ ዜጋታት ወይ ሰባት ኤሪትራውያን ከም ዝነበሩ። ኣብቲ እዋን ኤርትራ ቴክኒክ ንቕሓታዊ ቁንጮ ምልእቲ ኢትዮጵያ ነይራ ክንብል ንኽእል። ካብዚ ንደሓር ግን እቲ ህዝባዊ ንቕሓት ኣንቆልቂሉ ጥራሕ እዩ። ህዝባዊ ግንባር ንኤሪትራ፣ ንኤሪትራዊ ምሁርን ተማሃራይን ንስለ ንምዃኑ ኣጽሊእዎ። ንቑሕ ብስለ ምዃኑ ቀጥቂጥዎ፣ ኣሲርዎ፣ ሃዲንዎ፣ ርእሰ እምነቱ ቀንጢጡ ክሳብ ናብ ጨጓር ዳንጋ ለዊጥዎ። ኣብ ገለ ዘይነበሮ ቅድመ ግንባር ሰሪዑ ኸኣ ኣልሒስዎ። ህዝባዊ ግንባር ንትምህርቲ ሓደገኛ ምዃኑ ከም ዝቐትልን ኣብ ኣእምሮ ኤሪትራ ወቂጡ። ነቲ ዝኾነ ካብ ኣማኑኤል ኣፈወርቂ ንሓዉ ንኢሳያስ ኣፈወርቂ ብዝበለጸ ክገልጾ ዝኽእል ሰብ የለን። ድሕሪ ናጽነት ኣማኑኤል ብዛዕባ ጅግንነት ሓዉ ምስ ተሓተተ፣ ኢሳያስ ሓወይ ምሁራት ደቂ ከተማ ሒዙ ንበረኻ ወጺኡ፣ ጨጓራት ዳንጋ ደናቑርን ሒዙ ኸኣ ተመሊሱ ይብል ማለት እዩ። ገዛእቲ ኢትዮጵያ ነዚ ጋግዚ ኣብ ምፍጣር ዓቢ እጃም ዝተጻወቱ እኳ እንተኾኑ፣ እቲ ኣብ ምድምሳስ ወለዶታት ኤርትራ ዝዓበየ እጃም ዝተጻወተ ግን፣ እቲ ክሳብ ሕጂ ንወለዶታት ኤርትራ ዘብርስ ዘሎ፣ ካብ ረብሓ ህዝቢ ውልቃዊ መንበሩን ዝንኡን፣ ካብ ህይወት ሰብ ኣቑሑትን ሃብትን፣ ካብ ፖለቲካዊ መስርሕ ኣፈታትሓ ግርጭት፣ ፖለቲካዊ ቅንጸላን ውግእን ዝዓዞ ህዝባዊ ግንባር እዩ። ድሕሪ 25 ዓመታት ባርነታዊ ዲክታተራዊ መግዛእቲ ኸኣ ኩሉ ማሕበራውን ፖለቲካውን ምጣነ ሃብታውን መንፈሳውን ሞራላውን ቅርጻ ኤርትራ ተዘሪጉ። እዚ ሕጂ እዚ እቲ ወለዶ ዘኽታም ወለዶ ብብዝሒ ይስደድ ኣሎ። ኣብ መንገዱ ድማ ከም ኣቕሓ ይሽየጥ፣ ይልወጥ፣ ይሕረድ፣ ይጉዘ፣ ኣካላቱ ናብ ዕዳጋ ቀሪቡ ከም ዝኾነ መተካእታ ኣቑሑ ይሽየጥ፣ ኣብ በረኻታት ሳህራ ይዕመጽ፣ ይዋረድ፣ ኣብ ፈቐዶ ባሕርታት ይጠልቕ፣ ይሃልቕ፣ ሕሉፍ ሓሊፉ ድማ ኣብ ቅድሚ ዓይኒ ኣህጉራዊ ቴሌቪዥናት ዓለም ከኣ ብቕሉዕ ይሕረድ። ብዘይካ ስደት ካልእ ሸቶ ስለ ዘይብሉ ከኣ ገና ኣብ ምስዳዱ ይቕጽል። ነዚ ኣዝማምያ እዚ ክንዓግቶ እንተዘይክኢልና ከኣ ከይዳ ከይዳ እታ ሃገር ባህርያዊ ሞት ክትመውት እያ። መንእሰያታ ናብ ካልእ ሃገራት ኣዕሪቓ ብኣረግቶት ጥራሕ ዝተረፈት ሃገር ከም ሃገር ክትሰርር ከም ዘይትኽእል ፍሉጥ እዩ። ውድቀት ትምህርታዊ ንቕሓት። ኣለኹ ዶ? ከይወድቀኩም። ኣለኹ ምሽ? ኣለኹ? ኦኬ። ያ። ውድቀት ትምህርታዊ ንቕሓት። ክነውሓኩም ይኽእል እዩ፣ ግን ከነዕልል ኢና ደሓን። ኢሳያስ ብሓቂ ፍርሓት ንቕሓት ንቑሓትን ዘሳቕዮ ስነ ኣእምራዊ ጽሉል እዩ። ነበረን ኣሎን። እቲ ደረጃ ውድቀት ሓፈሻዊ ንቕሓት ኤርትራ ድማ ኣብቶም ኣብ ትሕቲ ኢሳያስ ተወሊዶም ዝዓበዩ መንእሰያት ኣዝዩ ጎሊሑ ይረአ። እቲ ገምጋማዊ ደረጃ ትምህርቲ ኤርትራ 3.5 ክፍሊ እዩ። ክሳብ ናብዞም ቆልዑት እዚኦም ቀሪብና ክንምህሮም እንፍትን፣ እዚ እንታይ ማለት ምዃኑ ኮቶ ኣይርድኣናን እዩ። ንደቆም ኮነ ኢሎም ኣብ ትምህርቶም ክሓምቁ ዝድርኹ ወለዲ፣ ኣብ ፈተና ኮነ ኢሎም ጌጋ ዝምልሱ ተምሃሮ ካብ ምልእቲ ዓለም ኣብ ኤርትራ ጥራሕ እዩ ክኸውን ዝኽእል። ኢሳያስ ንትምህርቲ ኣብ ኤርትራ ቀቲልዎ እዩ። ከምቲ ንትምህርትን ንወያንን ዝጸልኦም ከኣ ንወያነ ኣብ ክንዲ ዓጋመ ትምህርቲ ኢሉ እንተዝጸርፎ እቲ ጸርፊ ዝያዳ ምደመቐ። እዚ ወለዶ እዚ እቲ ናይ መወዳእታ ጽንቃቕ ንቕሓትና ዝተጎንደቦ ወለዶ እዩ። እቲ ኣውራሲ ተደምሲሱ፣ እቲ ዘይወረስ ከኣ ኮነ ተባሂሉ ናይ ገዛእ ርእሱ ትምህርታዊ ንቕሓት ከየማዕብል ተኸልኪሉ። ስለዚ ናብ ዝኸዶ ቅድሚት ስለ ዘይነበሮ ኣብ ክንዲ ንቕድሚት ናብ ድሕሪት፣ ናብቲ ንቕሓት ኣባሓጎታትና ተመሊሱ፣ ናብቲ ማሪታውን ደብተራዊ ሃይማኖታውን ንቕሓት ቅድሚ ዓመታት ዘጥፋእናዮ ዝመሰለና ኣብ ቡዳን ጠቢብን ይኣምን። ኩሉ ሽግራቱ ብጸሎትን ምህለላን ዝፍታሕ ይመስሎ። ብሓጺሩ ዲክታተር ወይ ህዝባዊ ግንባር ውልቃውን ኣድማሳውን ንቕሓቱ ዘሰንብድ ማሕበራዊ ንቕሓት ተገዳስነትን ዝተቐትሎ፣ ንኹሉ ሽግራቱ ናብ እግዚኣብሄር ዝድርብን ንኣምላኽ ከም ብሕታዊ ኣገልጋሊኡ ኣብ ንቕሓቱ ዝተገድዐ ሓድሽ ወለዶ ፈጢሩ። ናሽናል ቫልዩ፣ እቲ ሶሻል ቫልዩ ወይ ብዛዕባ እቲ ክብርታት ሕብረተሰብ ከ? ሓደ ካብቶም ዲክታተራዊ ህዝባዊ ግንባር፣ ህዝባዊ ግንባር እየ ዝብሎ ኣነ፣ ሓደ ካብቶም ህዝባዊ ግንባር ኣብ ህዝቢ ኤሪትራ ዝፈጠሮ ዓበይቲ ዕንወታት ነቶም ኣብ ነዊሕ ዓመታት ዝተሃንጹ ሃገራውን ህዝባውን ማሕበራዊ ክብርታት ስምዒታት ምቕታሉ እዩ። እዚ ኸኣ እቲ ዝኸፍአ። ክብርታት ኣገደስቲ ኣካል ባህሊ ሕብረተሰብ እዮም። ንቀዋምነት ማሕበራዊ ስነ ስርዓት ድማ የረጋግጹ። ሓፈሻዊ መምርሒታት ማሕበራዊ ጠባይን ኣወሳስብኦምን እዮም። ከም መሰረታዊ መሰላት ፍትወት ሃገርን ህዝብን፣ ዲሞክራስን፣ ማዕርነት፣ ተወፋይነት፣ ኣኽብሮተ ሰብ፣ ርትዓውነት፣ ተኣማንነት፣ ጽግዕተኝነት፣ ስነ ስርዓት፣ ኖ፣ ጽንዓተኝነት፣ ስነ ስርዓት ወዘተ ንጠባይና ብብዙሕ መንገድታት ይጸልውዎን ይመርሕዎን። ክብርታት ንመዓልታዊ ህይወትና ንምምዛን ዘኽእሉ መዐቀኒታት እዮም። ክብርታት ሓፈሻዊ ኣረኣእያን ናይቲ ግሩም ሰናይ ጽቡቕ ኢልና እንቕበሎ እሞ ድማ ክሳብ ንመንነትና ዝገልጹ ሓሳባት እዮም። ክብርታት ብኹሉ ኣባል ሕብረተሰብ ቅቡላት ስለ ዝኾኑ ነቲ ማሕበረሰብ ይጠምሩን ንማሕበራዊ ሓድሕዳዊ ምውስኡ ኸኣ ልሙጽነትን ቀዋምነትን ይህቡ። ሓደ ሕብረተሰብ ካብቲ ባህርያዊ ባይታኡ እናተመንቆሰ ምስ ዝኸይድ፣ እዞም ነቲ ሕብረተሰብ ከም ሕብረተሰብ ጠሚሮም ንጠባዩ ክመርሑ ዝጸንሑ ኩሉ ዘኽብሮም ማሕበራዊ ክብርታት እንዳ ላሕልሑ ይኸዱ እሞ፣ እቲ ሕብረተሰብ ኣብ ሓድሕዱ ክፈሓፋሕን ክበታተንን ይጅምር። እዞም ኣብ ላዕሊ ዝተጠቕሱ ህዝብና ካብ ነዊሕ ዓመታት ዝሓብሓቦም ማሕበራዊ ክብርታት ኣብቲ ኣብ ትሕቲ ህዝባዊ ግንባር ተወሊዱ ዝዓበየ ኤሪትራዊ መንእሰይ ፈጺሞም መይቶም እዮም እኳ እንተዘይበልኩ፣ 100 ካብ 100 ኣረጋጊጸ ኣብ ጻዕረ ሞት ይርከቡ ክብል ይኽእል እዩ። እዚ ሓደ ካብቶም ሓርበኛታት ወይ ካብቶም ተጋደልቲ እዩ ማለት እዩ። እዚ እቲ ናጽነት ኢሎም ዝካትዑና ዘሎ። ሕጂ ክኸይድ ክውስኸልኩም እየ። ኣማኑኤል ሳህለ ኸ እንታይ ኢሉ? ሓጻር እያ ዝሓን ናይ ኣማኑኤል ሳህለ ሕጽር ኢለ። እንታይ እያ ትብል ነይራ እታ ኣርእስቲ ናይ ኣማኑኤል ሳህለ? ኤሪትራሲ ሞዴል ወራርን ጭቆናን እያ ትብል ማለት እዩ። ካብኣ እተን ክገልጻ ይኽእላ እየን ኢለ ዘበልክወን ኣብዚኣ ታሽሙ ገይረያን ኣለኹ። ወራርን መግዛእትን ጭቆናን ግፍዕን ብዝኾነ ሰብ ወይ ውድብ ክመጽእ ወይ ክገሃድ ይኽእል እዩ። ኣደ፣ ኣቦ፣ ሓው፣ ዘመድ፣ ጻዕዳ፣ ጸሊም፣ ሓጺር፣ ነዊሕ ኣይብልን፣ ኣይፈልን። ናይ ምውራርን ምግዛእን ናይ ግፍዕን ጭቆናን ባህርያት ሕብሩን ቆርበቱን እናለወጠ ኣብ ኩሉ ማሕበራውን ፖለቲካውን ቁጠባውን ኩነታት ይኽሰት እዩ። እዚ ኣብ ላዕሊ ዝተጠቕሰ ብኩሉ መዳያቱ ነዚ ሕጂ ዘሎ ህዝባዊ ግንባር ይገልጾ እዩ። ብዘይካ እታ ምውራር፣ እታ ምውራር ናብ ነጻ ምውጻእ ተለዊጣ ኮይና እምበር መለሳ የብላን። እታ ንህዝቢ፣ እታ ነጻ ምውጻእ፣ እታ ንህዝቢ ወይ ንሓው ወይ ንሓውቲ፣ ሶሪ፣ ናብ ነጻ ምውጻእ ተለዊጣ ኮይና እምበር መለሳ የብላን። ነጻ ምውጻእ ኦኬ፣ እዚኣ እወ፣ እወ። እቲ ጨቋኒ ሰብ ዝጥርንፍ ፖለቲካዊ ስልቲ፣ ሜላን ቁርቁስን ነቲ ዘዋጽኦ እምበር ንሃገር ወይ ንህዝቢ ወይ ንሓው ወይ ንሓውቲ ኣይርእን እዩ። ኣብ ህርፋን እተሰረተ ፖለቲካ ዘመድ ወይ ዓርኪ የብሉን። ጥቕሚ ጥራይ እዩ ዘለዎ። ናብ ጥቕሙ ጥራይ እዩ ዝጎዪ። ዝጠቕሞ እንተኾይኑ ነቲ ህዝቡ ከምዘይ ህዝቡ፣ ነቲ ዘርብሖ ግን ከኣ ጸላኢ ህዝቡ ዝኾነ ወገን ድማ ከም ህዝቡ ገይሩ ክርእዮ ልሙድ እዩ። ናይ ሶቭየት ሩስያ ውልቀ መላኺ ዝነበረ ጆሴፍ ስታሊን ኣብቲ ናይ ህዝቢ ምፍንቃል ዕማሙ ንደቂ ዓዱ ከም ጓኖት ከም ዝረኣዮም ታሪኽ ምስክር እዩ። ሓደ ሓደ ግዜ እቲ ናይቲ ዝሓለፈ ስርዓት ኣካይዳ ከም ሞዴል ኮይኑ ንነዊሕ ዘመናት ይሰርሕ እዩ። ኤርትራ ብምሒር መግዛእትን ጭቆናን ናታ ናይ ኣገዛዝኣ ሞዴል ቀሪጻ እያ። እዚ ሞዴል እዚ ኣብቲ ናይ ህዝቢ ታሪኻዊ ኣንነት ዝተቐርጸ ይመስል። በዚ መንገዲ እዚ እቲ ነታ ሃገር ክገዝእ ዝመጽእ ሓይሊ ነቲ ሞዴልቲ ክርዕሞ ምድላዩ ዘገርም ኣይኮነን። እቲ ሞዴል በቶም ዝሓለፉ ገዛእትን ጨቆንትን እዩ ተቐሪጹ ኣብ ግብሪ ውዒሉን። ህዝባዊ ግንባር ድማ ይጥቀመሉ ኣለዉ። ከም ግቡእ ግን ነጻ ኣውጻእቲ ነዚ ሞዴል ፈጺሞም ክጥቀሙ ኣይምተገበአን። ካልእ ንህዝቢ ኤሪትራ መንነቱን ኩርዓቱን ሓበኑን ዝቕስቅስን ዘበራብርን ሞዴል ክጥቀሙ ምተገበኦም። ነቲ ዝሓለፈ ሞዴል ምጥቃሞም ግን ፋይዳ የብሉን። ምጭቋን ምጭቋኑ ደኣ ጥልያን ዘይጭቁነና። ንጣልያን ባዕዳውያን ዝገብሮም እኮ ሕብሮም ኣይኮነን፣ ባህርያቶምን ሜላታቶምን ኣጀንድኦምን እዩ። ብሩታ ራዛ፣ ተካል ዓሌት፣ ባፋንኩሉ ይብሉና ነይሮም። ጥልያን። እዚኣቶም ድማ ደሸራ ዓጋመ ክትርእያ ኽን ወርቂ ብሻ ዋና ኣለዎ፣ ናብ ማይ ዘለዎ ኺዳ ይብሉና ኣለዉ። ገለ ሰባት ዋእ ካብ ባዕድስ ሓውኻ ይሓይሽ ዝብሉ ኣይሰኣኑን። ሓቃቶም ክኾኑ ይኽእሉ። ከመይሲ ባዕዲ ኩሉ ግዜ ባዕዲ እዩ። ኣይንታይካን እዩ። ሓውኻ ግን ምዒድካዮ ይሰምዕ። እቲ ኣብ ላዕሊ ዝተባህለ ኣዘራርባ ምስ መረረካ እትብሎ ደኣ እምበር ደሊኻዮ ኣይኮነን። ን25 ዓመታት ላሕ ዘበለካ ሓውኻ ግን ዘይደለኻዮ እዩ ዘዛርበካ። እምበኣርከ እምበርከ ሓወይ ድዩ ድማ የብለካ። እታ ነጻ ምውጻእ ንባዕላ ዓወየካ። ንባዕላ እታ ነጻ ምውጻእ ንባዕላ ሕድሪ ስውኣት ጠሊማ ናብ ጭቆና ተለዊጣ። ሓደ ናይ ጎይቶቱ ጥልያን ሰራሕተኛ ዝነበረ ኤሪትራዊ ከምዚ ክብል የዘንቱ። ጎይታይ ጥልያኖ ኩሉ ግዜ ንግሆ ንግሆ ክኣቱ ክወጽእ ደንቆሮ ማሌዴቶ ደንቆሮ ይብለኒ ነይሩ። ኣቤት ክፈትወኒ። እዚ ጸርፊ ለሚድዎ ማለት እኮ እዩ። ስርዓት ህግደፍ ጸርፍን ውርደትን መዓር ዝጥዕሞ ክፋል ህዝቢ ምፍጣሩ ሓደ ካብቶም ዓበይቲ ሰይጣናዊ ዓወታቱ እዩ። ብዜካ ናይ መግዛእትን ጭቆናን ሞዴል ካልእ ሞዴል ዘይፈልጡ ናይዚ ስርዓት እዚ ተሓለቕቲ ዕምሪ ጭቆና የናውሑ ከም ዘለዉ ይፈልጡ ድዮም? ብሓደ ወገን ግን ኣይተጋገዩን። መንዶ ካልእ ሞዴል ኣርእይዎም እዩ? ግን ከኣ ዓዋናት ኮይኖም እምበር ኣብዛ ሎሚ ንእሽቶ ቁሸት ተጠቕሊላ ዘላ ዓለም ናይ ፖለቲካዊ ስርዓት ከም ዝረብሕ ጠፊእዎም መዓስ ኮይኑ? ህዝባዊ ግንባር ነቲ እቶም ዝሓለፉ ገዛእቲ ዘዘውትርዎ ዝነበሩ ሞዴል ምርዓሞም ክልተ ምኽንያታት ኣለዎ። ሓደ፣ ኣብ ስልጣን ንምጽናሕ ውሑስ ሞዴል ብምዃኑ፣ ካልኣይ፣ ብውሽጦም ሓቀኛታት መውጻእቲ ሓራ ከም ዘይኮኑ ስለ ዝፈልጡ ይብል ማለት እዩ። እዚ ኸኣ ኣማኑኤል ሳህለ። ሕጂ እታ ናጽነት ከመይ እያ ክትገልጹልና ኢኹም? እቶም ናጽነት ኣለና ትብሉ ኣብ መወዳእታ ክንካታዕ ኢና ማለት እዩ። ካልእ ኣድሓኖም ገረማርያም ካብቶም ህዝባዊ ግንባር፣ ካብቶም ጀጋኑ እዩ እዚ ኸኣ። ኣድሓኖም ገረማርያም ከኣ እንታይ ዝብል ኣብቲ ኣብ መንጎ ህዝባዊ ግንባርን ኣባናን ዘሎ ግርጭት ሲ ከመይ ክንፈትሖ ገለመለ ብምባል እዩ እንታይ ዝበሃል ዝገብሮ ነው። እንታይ ዝብል ቀዳማይ ኣብ መንጎ ህግደፍን ህዝቢ ኤሪትራን ዘሎ ግርጭት እዩ ዝብል ነው። ካልኣይ ድማ ኣብ መንጎ እቶም ንስርዓት ህግደፍ ዝቃወሙ ዝቃለሱ ዘለዉ ሓይልታት ዘሎ ግርጭት ኣብቲ ኣፈታትሕኡ ክገልጽ ከሎ ሓንቲ ንእሽተይ ነገር እዩ ጠቒሱ። ኣብ መንጎ ህግደፍን ህዝቢ ኤሪትራን ዘሎ ግጭት ህግደፍ ከም ሓደ ዲክታተራዊ ወይ ቶታልያዊ ስርዓት ንህዝቢ ኤሪትራ ብራዕድን ሽበራን ይገዝእ ኣሎ። ሰብኣዊ፣ ፖለቲካዊ፣ ቁጠባዊ፣ ማሕበራዊ፣ ባህላዊ፣ ታሪኻዊ ጸጋታት ኤርትራ ኣብ ትሕቲ ምሉእ ምቁጽጻሩ ዝገዝእ ዘሎ ስርዓት እዩ። ህዝቢ ኤሪትራ ብዓይኒ ህግደፍ ዝዛረብ መጽዓኛ እዩ። ዝተኣዘዞ ክፍጽም ዘለዎ መሰል ኣልቦ ፍጡር እዩ። ስለዚ ኣብ መንጎ ህግደፍን ህዝቢ ኤሪትራን ዘሎ ግጭት ክፍታሕ እንተኾይኑ፣ ህዝቢ ኤሪትራ ነቲ ተመንዚዕዎ ዘሎ መሰላት ክመልስ ክኽእል ኣለዎ። እቲ ክንመልሶ ሕቶ እምበኣር፣ ብኸመይ እዞም ዝተመንዝዑ መሰላት ናብ ዋንኦም ዝኾነ ህዝቢ ክምለሱ ይኽእሉ ዝብል መሰረታዊ ሕቶ እዩ። ሕመረት ናይቲ ጽሑፈይ ድማ ነዚ ሕቶ እዚ ንምምላስ ዝሃቀነ እዩ። ኣብ ፖለቲካ ኤርትራ ነዚ ሕቶ እዚ ብኽልተ መንገዲ መልሲ ክወሃበሉ ይኽእል እዩ። ቀዳማይ ብረታዊ ቃልሲ ክኸውን ከሎ፣ ካልኣይ ኣብ ውሱን ዕላማታት ዘተኮረ ውሱን ጎነጻዊ ስርዓት ስርሓት ዘይዓጹ፣ ብመሰረቱ ግን ሰላማዊ ብዝኾነ መንገዲ ፍታሕ ምምጻእ እዩ ይብል። ሕጂ እዚ ንባዕሉ ኣይርድኦን እዩ፣ ግን ዝገራጮ ዘረባ እዩ ዝዛረብ ዘሎ። ነቲ ህዝቢ ዝዛረብ መጽዓኛ እዩ ይብል ኣሎ ነው። ዝዛረብ መጽዓኛ እዩ እቲ ህዝቢ እንዳበልካ ሰላማዊ ፍታሕ ኢና ንደሊ ክትብል ኣይትኽእልን ኢኻ። እዚ ቶታሊ ክኸውን ኣይክእል። እንድሕር ከም እንስሳ ዝሓስበኒ ኮይኑ ሓደ ሰብ ኣነ ምስዚ ሰብዚ ክዋደቕ ጥራይ እዩ ዘለኒ፣ ካልእ ኣማራጺ የለን። ዋላ እቶም ጸላእተይ እንስሳ ኣይረኣዩኒ። ጥልያን ከም እንስሳ ኣይረኣየንን። ደርጊ ከም እንስሳ ኣይረኣየንን። ሕጂ ወሲኹ እንታይ እዩ ዝብል? ብረታዊ ቃልሲ ይብል ነው ከም ንኡስ ኣርእስቲ። እዚ መድረኽ እዚ ህዝቢ ኤሪትራ ሓደ ካብቶም ክረኽቦ ዝደልን ዝምነዮን መሰረታዊ መሰል ብሰላም ናይ ምንባር መሰል እዩ። እቲ ንዓሰርተታት ዓመታት ብዘይ ምቁራጽ ዝካየድ ደም ደቁ ሓንሳብን ንሓዋሩን ክውገደሉ ይደሊ። ውግእን ወረ ውግእን ክሰምዕ ይደሊ የሎን። ሰላም ኣብ ውሽጢ ሰላም ምስ ጎረባብቱ ረኺቡ ክነብር ብቐዳማይ ደረጃ ዝሰርዖ ጠለብ እዩ ኢልና እንድሕሪ ኣሚንና፣ ምልጋስ ህግደፍ እውን ብሰላማዊ መንገዲ ክኾነሉ ህዝቢ ኤሪትራ ይደልን ይመርጽን እዩ። ዓለም ኲናት ዝመርጽ ህዝቢ ኣሎ ድዩ? ኲናት ብምርጫ ዲኻ ትኣትዎ? ኣብ ሱሳታት ውግእ ክገብሩ ከለዉ ህዝቢ ኤሪትራ ምርጭኡ ድዩ ነይሩ ውግእ? ብሓቂ እምበኣር ውግእ ዘየድልዮ ዝነበረ እቲ ናይ ሱሳታት ሽግር እዩ። ሕጂ ህዝቢ ኤሪትራስ ክዋጋእ ኣይደልን እዩ። ዋዕ! ክዋጋእ ዝደሊ ህዝቢ ኣሎ ድዩ ኣብ ዓለም? እዚ ሰብኣይ ብሓቂ ብጥዕንኡ ድዩ ዝዛረብ ዘሎ ኢኻ ትብል? ኩሉ ክብርታቱ መንጢሎም ከም እንስሳ ዝረኣይዎ ሰባት፣ ዝተባህሎ ጥራይ ክገብር ዝተፈርዶ ምንም መሰል ዘይብሉ ህዝቢ ኣማራጺ የብሉን ብዘይካ ውግእ። ከምዚ ንሱ ገይሩ ዝገልጾ ዘሎ እንድሕር ኮይኑ እቲ ኩነታት ክዋጋእ እዩ ዘለዎ እቲ ህዝቢ። እንስሳ ኮይንካ ካብ ምንባር ክትመውት እዩ ዝሓይሽ። ስለዚ እንታይ እዩ ዝብል ሓደ ነጥቢ ጽሒፉ፣ መሰረታዊ ቃልሲ፣ ብረታዊ ቃልሲ ኣብ ሓድሕድ ውግእ ከእትወና እዩ። ካብ ምቁጽጻር ወጻኢ ነታ ዓዲ ብፍጹም ክበታትና እዩ። ነዞም ካብ ሕቑፎን ተመንጢሎም ኣብ ኣገልግሎት ዝበልዩ ዘለዉ ጫሌዳ ብምጥፋእ ፍጹም ከጽንተና እዩ። መመኽኔታ ናይ ደገ ኢድ ምትእትታው ብፍላይ ድማ ናይ ኢትዮጵያ ብምዃን ነዚ ክቡር መስዋእቲ ብክቡር መስዋእቲ ዝመጸ ልዑላውነትን ነጻነትን ሃገር ኣብ ሓደጋ ከእትዎ እዩ ይብለና ማለት። እዚ ኩሉ ትዝርብ ውዒሉ ኩሉ ዝተዛረቦ ሚኒንግለስ፣ ዋላ ሓንቲ ትርጉም ዘይብሉ ይገብሮ። ዋላ ሓንቲ ትርጉም የብሉን። ከም እንስሳ ንዝሓስቡኻ ናጽነት ኢልካ ምስኦም ትዛረበሉ ምኽንያት የለን። ሕሩይ ከ እንታይ ይብል? ሕሩይ ተድላ ባይሩ ካብቶም ዓበይቲ ምሁራት እዩ ማለት እዩ። ኣብታ ሕሩይ ተድላ ባይሩ ናብታ ናብ እንታይ ዝብል ካርታ ጉዕዞ ናብ ዲሞክራሲያዊት ኤርትራ ትብል ማለት እዩ። ኖ ህዝቢ ኤሪትራ ከም ሓደ ዝተሸነፈ ኣካል ኣብ ትሕቲ ስርዓት ህዝባዊ ግንባር ስለ ዝተቆርነ፣ ዕሱብ ሓውሲ ባርነት ማእቶትን ዓቃይታይ ንሱ ዘባራትዖ ኲናትን እምበር ነጻ ኤሪትራዊ ዜጋ ወይ ከም ነጻ ሰብ ኣይኮነን። ኤሪትራ ንቡር መንግስቲ የብላን። ሚኒስተራትን ሰበ ስልጣንን ኣመሓደርትን ወዘተ ሽፋን ጥራይ እዮም። እንታይ ደኣ ከምቲ ኣብ ግዜ ብረታዊ ቃልሲ ዲክታተር ኢሰያስ ንሓፋሽ ኣብ ትሕቲ ቁጽጽሩ ኣእትዩ ዝነበረ፣ ሕጂ እውን ንህዝቢ ኤሪትራ ንሃገሩ ጠንጢኑ ስደትን ሞትን ከም ዝመርጽ ይደፋፍእ። ፖሊሲ ህዝባዊ ግንባር ስርዓት ኤርትራ እንታይ ኢልዎ? ሰልፍ ሬልያሽን ተባሂሉ እዩ ዝጽዋዕ። እዚ ኣሰማምያ ብማኦ ጸቱንግ ዝተገልጸ ኣበሃህላ እዩ። መላኺ ኤርትራ ግን ከም ጉልባብ ነቲ ኢ-ሕጋዊ ዝኾነ 2% ከምኡ እውን ከም ሽፋን ንፍጹም ውናነ መሬትን ሃገርን ንግዲ ብረትን መሸጣ ማዕድንን ንጓና ኩባንያታት ዝጥቀመሉ ሜላ እዩ ይብል ማለት እዩ። ሕጂ እዚ ብዓይነቶም ተጋዲልና ኢና ናጽነት ኣምጺእና ኢና ዝብሉ እዩ። ናጽነት ኣምጺእና ኢና፣ ተጋዲልና ኢና፣ ተሰዊእና ኢና፣ ገለመለ ዶ ገለመለ ዝብሉ ሰባት እዩ። ብፍላይ ኣድሓኖም ተሪኢኹሞ፣ እንድሕሪ ብረት ጌርናሲ ንልዑላውነት ኣብ ሓደጋ ክኣቱ እዩ። ልዑላውነት ማለት እንታይ ማለት እዩ? ሰባት ከም እንስሳ እዮም ዝቑጸሩ፣ ዝተባህሎም ጥራይ ክገብሩ እዮም ተፈሪዶም እንዳበልካሲ ልዑላውነት ዶ ናጽነት ዶ ስውኣት ዶ ሽንጫር ዶ ገለ መለ ዶ ገለ ትብል ማለት። ሕጂ ሓንቲ እያ እቲኣ ናትና ክንገብራ ዘለና። ንምሳሌ ህግደፍ ኣብ ጸላእቶም ንቕሓት ኣለዎም። ኣብ ጸላእቶም ንቕሓት ኣለዎም። ንምሳሌ እንታይ ክንብል ንኽእል ኢና ንሕና? ህዝባዊ ግንባርን ተሓኤን ኮምፔር ከነወዳድሮም ንኽእል ኢና። ኣብ ተሓኤ ይዛረቡ ነይሮም ሰባት፣ ንእሽተይ ዲሞክራሲ ነይሩ፣ እምቢ ይብሉ ነይሮም፣ ገለ መለ ገለታት ገለ ክንብል ንኽእል ኢና። ከምዚ ዝበሃል እዚ እንታይ እዩ? ዲሞክራሲ ዲሞክራሲ ኢልኩም እባ ሽግር ኣምጺእኩምልና፣ እንቋዕ ከማን ኣብ ኮረኮን ጠጠው ኣልና፣ ናይጀርያ ከማን ዘይኣተናሲ ገለታት ገለ ዝብሎ። ሕጂ ኣብቲ ሓፈሻዊ ንቕሓት ወይ ብዛዕባ ዲሞክራሲ፣ ብዛዕባ ውሑድ መሰላት ገለ መለ ጀብሃ ይሕሹ ነይሮም ክንብል ንኽእል ኢና። ሻዕብያ ሓንቲ ንኹልና ዝሓልፉና ነገር ኣላቶም። ኣብ ጸላእቶም ብጣዕሚ ንቑሓት እዮም። ካብቲኦም ጀብሃ ዶ ገለመለ ዶ ቅድሜና ዝሓለፉ፣ ንገሌና ኣቦታትና፣ ንገሌና ኣያታትና፣ ንገሌና ኸኣ የሕዋትና፣ ሓንቲ ኢና ከነመሓይሻ ዘለና። ኣብ ጸላኢና ዘለና ንቕሓት። ሕጂ እንታይ ክንገብር እዩ ዘለና? ንሳቶም ንቑሓት ስለ ዝኾኑ ርኢኻ፣ ብጣዕሚ ንቕሓት ኣለዎም። ግደፍዎ እቲ ናይቶም፣ ንሕና ንሱ ገለ፣ እቲ ህዝባዊ ግንባር ማለት እቲ ካልቸር እዩ፣ ወይ ከዓ እቲ መሪሕነት እዩ፣ እቲ መሰረት እዩ፣ እቲ ሕመረት። ንሳቶም ንቑሓት እዮም። ሓንሳእ እንድሕሪ ተቃዊምናዮም፣ ንሕና ዓጋመ ኢና፣ ዜጋታት ኣይኮናን። ዜጋታት ኣይኮናን። ኣብዚኣ እዮም ኩሉ ግዜ ንዓና ዝስዕሩና። ሰበይትና ድሕሪ ህግደፍ ኮይና ዓይና ኣይትሓስን እያ ንዓና ስሚ ሂባ ክትቀትለና። ሰብኣይኪ ህግደፍ እንድሕሪ ኮይኑ ዓይኑ ኣይሓስን እዩ ንዓኺ ስሚ ሂቡ ክቀትለኪ፣ ጀብሃ እንድሕሪ ኮይንኪ ወይ ጀብሃ እንድሕሪ ኮይንካ። ኣብዚኣ እዮም፣ እዚኣ እያ እታ ምስጢር፣ ኣብዚኣ እያ ዘላ። እዚኣ ምስጢር እዚኣ እንድሕሪ ተፈቲሓ፣ እዚኣ ሽግር እዚኣ እንድሕሪ ተፈቲሓ፣ ናይ ዝተወሰነ እዋን ጥራይ እዮም ሻዕብያ ክጸንሑ ዝኽእሉ። ንሕና ንበዝሕ፣ ንሕና ኣዚና ብቁጽሪ 1000 ግዜ ንተዓጻጸፎ። ብረት ሒዞም ዘለዉ ንሕና ኢና፣ ታንኪ ሒዙ ዘሎ ንሕና ኢና፣ ኩልና ንሕና ኢና። ሓንቲ ጥራይ እያ ጸገምና፣ ንሕና ንህዝባዊ ግንባር ከም ጸላእትና ክንርእዮም ዘይምኽኣልና። ሕጂ እዚኦም ሰባት እዚኦም እንድሕር ጥልያን ገዛኢ ኮይኑ፣ እንድሕሪ ሃይለ ስላሴ ገዛኢ ኮይኑ፣ ቱርኩ እንድሕሪ ገዛኢ ኮይኑ፣ እንድሕሪ ግብጺ ገዛእቲ ኮይኖም፣ ኖ ኖ፣ ሻዕብያ ግን ኣሕዋትና እዮም ክንብል እንድሕሪ ኮይንና፣ ካብ ደርግ፣ ካብ ግብጺ፣ ካብ ቱርኪ፣ ካብ ሃይለ ስላሴ፣ ካብ መንግስቱ ዝሓይሽ ነገር ክህሉ ኣለዎ። ዋላ ሓንቲ የለን፣ ናጽነት የብልናን። ናይ ምንታይ ናጽነት? ናይ ምንታይ ናጽነት ኣለና? የብለይን። ናጽነት ኣለኒ ዝብለሉ ምኽንያት የለን። ልክዕ ከምታ ንሳቶም ነቲ ናቶም ርእይቶ ምስ ተቃወምክዎ ኤሪትራዊ ኣይኮንካን ዝብሉኒ ዘለዉ፣ ንሳቶም ከምዘይ ደቂ ሃገረይ ክርእዮም ኣለኒ፣ ከምዘይ ደቂ ዓደይ፣ ከምዘይ ኣሕዋተይ። በቃ ተወዲኡ። እዚኣ እንድሕሪ ጌርና እቲኣ ሽግር ተፈቲሓ ማለት እዩ። ተዘይኮይኑ እወ ኖ ኖ ኣቦይ ከም እንስሳ እዩ ዝሕሰብ፣ ኣደይን ሓብተይን ተኣሲሮም ኣለዉ፣ ኣብ ውግእ እንድሕሪ ኣቲና ግን ልዕላውነት ናትና ክባላሾ እዩ፣ እዚ ብክቡር መስዋእቲ ዝመጸ። ግርም። ሻዕ እቲኦም ኢትዮጵያ ክኣትዉ እዮም። እንታይ ይገብሩ ንኢትዮጵያ? ወያነ ክሕዝዋ እዮም ነቲ ዓዲ፣ ሓዝዋ። እንታይ ይገብሩኒ? እንታይ ይገብሩኒ? ወያነ እንታይ ይገብሩኒ? እንታይ ይገብሩኒ? ካቴድራለ ተሸኪሞሞ ከዱ ዋላ ንእምባሴራ ሒዞሞ ከዱ እዮም? ካብዚኣ ሻዕብያ ዝገብርዋ ዘለዉ ዝኸፍእ እንታይ ይገብሩኻ? እንታይ ይገብሩኻ? ንሓደ ነዚ ህዝቢ ረኣይዎ። እንታይ ዝበሃል እዚ ናይ ኢትዮጵያ ካምፕታት እሞ፣ ዝኾነ እንድሕር ሽም ሂብኩምኒ፣ እንታይ ዝበሃል፣ ሽመልባ ገለ መ-፣ ኣይኖ? ኣብ ሽመልባ ወደይ፣ ሓብተይ፣ ደቀይ ኣብ ሳዕሪ ገይሮም ኣብኡ ይነብሩ ኣለዉ፣ ኖ? ኣብ ትሕቲ ወያነ ኣለዉ። እምበኣር ኣቱም ኣቶ ያዕቆብ ወድኻን ጓልካን ሰበይትኻን ኣሕዋትካን ናብ ገዛ ኮፍ ኣቢልና፣ ኣክንዲ ኣብዚ በረኻ ምስ ዕንቅርቢትን ገለን ኣብቲኣ ዓደቦኦም ኣብኣ ኮፍ ኣቢልና ሲ ግብሪ ከነኽፍሎም፣ እዚኣ ኩላ ኣብዚኣ ንገብረሎም ዘለና። Why not? Why not? Why not? ኣክንዲ ደቀይ ካብ ስድርኦም ተፈልዮም፣ ካብ ዓዶም ተፈልዮም፣ ኣብ ዘይፈልጥዎ ዓዲ ዋላ ሓንቲ ውሕስነት ዘይብሉ ብወያነ ዝመሓደሩ፣ ኣብ ውሽጢ ዓዶም ኮይኖም ይመሓደሩ። Why not? ስለዚ ምስ መዓል መን እዩ ዝበሃል? ምስ መዓል ኣድሓኖም ዘባእሰና ዘሎ እምበኣር እዚ እዩ። ኣድሓኖም እንታይ ኢሉ? ኣብ መወዳእታ እንታይ ኢሉ? እዚ ኩሉ ተዛሪቡ፣ ሕጂ እንታይ እዩ ዝብል? እቲ ብረታዊ ቃልሲ ኣብ ሓድሕድ ውግእ ከእትወና እዩ ይብል ማለት እዩ። ሓደ ካብ ምቁጽጻር ወጻኢ ነታ ዓዲ ብፍጹም ክበታትና እዩ፣ ትብተን እንድያ ዘላ። ነዞም ካብ ሕቑፎና ተመንጢሎም ኣብ ኣገልግሎት ዝበልዩ ዘለዉ ጫሌዳ ብምጥፋእ ፍጹም ከጽንተና እዩ። መመኽኔታ ናይ ደገ ኢድ ምትእትታው ብፍላይ ድማ ናይ ኢትዮጵያ ብምዃን ነዚ ብኽቡር መስዋእቲ ዝመጸ ልዑላውነትን ነጻነትን ሃገር ኣብ ሓደጋ ከሳጥሖ እዩ ወዘተ ብዝብል ስግኣት ይብል ማለት እዩ። ሕጂ እንታይ እዩ እዚ ሰብኣይ እዚ ሕጂ ሓንጎሉ ትኽክል የለን። ኣድሓኖም ትኽክል የለን። ትኽክል ኣይኮነን ሓንጎሉ። እዚ ሕሩይ ተድላ ባይሩ ትኽክል ኣይኮነን። ርእሶም እዚኦም ሰባት ትኽክል የለን። ሓደ ዝተጸለለ ሰብ ከኣ ንሕብረተሰብ እንድሕር መሪሕዎ እቲ ሕብረተሰብ ይጠፍእ እዩ። ይጠፍእ እዩ ማለት እዩ። ስለዚ ሕጂ ንሕና እንታይ ክንገብር ኣለና? ንሕና ሰውራ ከነለዓዕል ኣለና። ሓደ ሰውራ ከኣ እንታይ እዩ? ሰውራ ነቲ ንኤሪትራ ኣብ ከምዚ ኩነታት ዘውደቓ ሽግር ኣንጻሩ ኢኻ ትኸውን እምበር መቐጸልታ ናቱ። ንሕና ደንበ ተቃውሞ ዶ በሃል ዘለና መቐጸልታ ናይቲ ሰውራ ኢና ዘለና። ኣንጻርቲ ሰውራ ኢና ግን ክንከውን ዝግብኣና። እቲ ሰውራ ዶ ገድሊ ዶ ገለ ዝበልዎ ንሱ እዩ፣ ውጽኢት ናቱ እዩ እዚ። ውጽኢት ናቱ እዩ እዚ። ስለዚ ምሉእ ብምሉእ ኣንጻሩ ኢና ጠጠው ክንብል ዝግብኣና። ልዑላውነት ዝበሃል ነገር የለን። ልዑላውነት፣ ብዛዕባ ልዑላውነት ክትዛረብ ዘለካ እቲ መባእታዊ ሰብኣዊ መሰል ምስ ኣረጋገጽካ እዩ። መባእታዊ ንቡር ኢና ስኢንና ዘለና። ካብ መግዛእቲ ዝኸፍአ ኢና ዘለና። እቲ ልዑላውነት ኢልና ንዛረበሉ ኸኣ፣ ልዑላውነት ንዓና ንተቃወምቲ ጥራይ ዝምልከት ሕቶ ኣይኮነን። ንኹሎም ዜጋታት እዩ ዝምልከት። ንኹሎም ዜጋታት እዩ ዝምልከት። ልዑላውነትና ክሕሎ እንድሕር ኮይኑ፣ ንሕና ሃገራዊ መንግስቲ ክንገብር ኣለና። ሃገራዊ ሰራዊት ክህልወና ኣለዎ። ሃገራዊ ባይቶ ክህልወና ኣለዎ። ሃገራዊ ቅዋም ክህልወና ኣለዎ። እዚ ኩሉ ከይገበርና ብዛዕባ ልዑላውነት ክንዛረብ ኣይንኽእልን። ስለዚ ሕጂ እዚ ሕጂ ዘሎ መንእሰይ ነቲ ሰውራ፣ ነቲ ኣገባብ ናይ ሰውራ ሕራይ ኣይተቐበሎን፣ ግን ናቱ ኣገባብ ክፈጥር ክኽእል ኣለዎ ኢና ንብል ዘለና። ስለዚ እዚ ኣብዚ እንድሕሪ ተረዳዲእና ኮይንና፣ ኣነ ሕጂ ኣብቲ ኣባል ናይቲ ምንቅስቃስ፣ እቲ ምንቅስቃስ እንታይ እዩ ዝብል ዘሎ፣ እንታይ ኢና ንብል ዘለና ማለት እዩ ብሓባር ንሕና ካብ ጸላእትና ክንፍለ ኣለና። ኣብኡ ሕጂ ቅድሚ ሕጂ ብዙሕ ግዜ ተዛሪብናሉ ኢና። ኣቐሚጥናዮ ዘለና ነጥብታት ኣሎ። እቲ ነጥብታት ከኣ እንታይ እዩ ዝብል፣ እምበኣር ንሕና እንታይ ክንእውጅ ኣለና? እዚ ስርዓት እዚ ዋላ ሓንቲ ንህዝቢ ኤሪትራ ንዓና ማለትሲ ንኹልና ኤርትራውያን ኣይውክለና። እውክለና እዩ ዝብሉ ሰባት ኣለዉ። ካብኡ ሓሊፉ ተሪፉ ግን ንዓና ይውክለና። እምበኣር እንድሕሪ ዘይውክለና ኮይኑ ሓደ 24 ጉንበት ኢሳያስ ስልጣን ዝሓዘሉ ደኣ እምበር ናይ ኤሪትራ ኣይስማዕን ኣለኹ? ሮቢት፣ ኣነ ኣለኹ ዶ? ሶሪ። ወዲቐ ኣለኹ። እምበኣር እንድሕሪ ኣብዚ ተሰማሚዕና ኮይንና፣ ኣብዚ እንድሕሪ ተሰማሚዕና ኮይንና፣ ንሕና ሓደ 24 ጉንበት ሻዕብያ ስልጣን፣ ሻዕብያ ንኤሪትራ ወሪሮም ዝሓዝዋ ደኣ እምበር፣ ዋላ ሓንቲ ንኤሪትራ ናጽነት ዶ ገለመለ ዝበሃል ነገር የለን። ስለዚ ንሱ ከነብዕል የብልናን። ቁጽሪ 2፣ ባንዴራ ናይ ህዝባዊ ግንባር ናይ ህዝባዊ ግንባር ጥራሕ ክትከውን ኣለዋ፣ ናትና ኣይኮነትን። 20 ሰነ ህዝባዊ ግንባር ባዕሎም ዝኣወጅዎ እዩ፣ ስለዚ ንዓና ዝምልከት ክኸውን የብሉን። ኣርባዕተ፣ ኩሎም ኣዋጃትን ሕጋጋትን ህዝባዊ ግንባር ከም ናይ ሃገር ክውሰዱ የብሎምን። ሓሙሽተ፣ ህዝባዊ ግንባር ብኣና በቶም ኣንጻሩ ንቃለስ ዘለና መንግስቲ ክበሃል የብሉን፣ ሽፍታ፣ ዓማጺ ጥራይ ክኸውን ኣለዎ። ንዓና ነዞም ከምዚ እምነት ዘለና ሰባት ዝውክሉ ትካላት ክህነጹ ኣለዎም። ብፍላይ ድማ ናይ ሚድያ ትካል። ሸውዓተ፣ ንዓለም መንግስቲ የብልናን ኢልና ክንምጉት ኣለና፣ ትካላት ከኣ ክንገብር ኣለና መተካእታ። ዝኾነ ይኹን ዓለም ብዛዕባ ኤርትራውያን ክትዛረብ እንከላ ዝውክሉና ካልእ ትካል፣ ካልእ ፖለቲካዊ ትካላት፣ ካልእ ውድባት፣ ካልእ ማሕበራት ክንገብር ኣለና። እታ ሰማያዊት ባንዴራ ንግዚኡ ከም ምልክት ሕላገት ናይ ሃገርና ክንወስዳ ኣለና። ምኽንያቱ ኣብዚ እዋን ንኩሎም ኤሪትራውያን ዝውክል ባንዴራ ክንገብር ኣይንኽእልን ኢና። ኣብ 52 ይሕመቕ ይጸብቕ ዝገበርዎ ኣሎ። እዚ ቅድሚ እቲ ናጽነት ኣምጺእና ዶ ገለ ዝብልዎ እውን ከም ምልክቱ ይጥቀምሉ ነይሮም። ክሳብ ባይቶ ጌርና ምልክት ናይ ኤርትራ እዚኣ እያ፣ ባንዴራ ናይ ኤርትራ እዚኣ እያ ንብል፣ ንግዚኡ ካብ ጸላኢና መፍለዪ ክትከውን ትኽእል እያ። እዛ ሰማያዊት ከም ሕላገት ናትና ምልክት ክትከውን ኣለዋ። ዓለም ጡና እዮም። ኦ፣ እዚኦም እቶም ኣንጻር ኢሳያስ እዮም ክብሉና እዮም። ክንሓዋውሶ የብልናን። ትሽዓተ፣ ብዛዕባ ኣብ ግዜ ገድሊ ዝሞቱ ሰባት፣ ከምኡ እውን ሕጂ ዝሞቱ ዘለዉ፣ እቶም ብህይወት ዘለና ውሕስቲ ሃገርን ባይቶን ምስ ገበርና ክሕሰበሉን ክውሰንን። ሕጂ ግን ኩዩ ዝተስውእ ኣይኮነን ንብለሉ ምኽንያት ክህሉ ይክእልን እዩ፣ ወይ ድማ ዝኾነ ኤርትራዊ ዝኾነ ርእይቶ ክህልዎ ይኽእል እዩ። ናይ ሓባር እዚኦም ስውኣት እዮም፣ እዚኦም ስውኣት ኣይኮኑን ንብለሉ ነገር ግን የለን። ኩሉ እቲ ክስቶ ስዉእ እዩ፣ እዚ ስዉእ ስለ ዝኾነ ምልክት ሃብዎ ገለመለ ህግደፍ ዝገበርዎ እዩ። ናይ ህግደፍ ከኣ ኣይውክለናን፣ ኣይውክለናን እዩ። ስለዚ ንሕና ብህይወት ዘለና ነዚ ስርዓት እዚ ኣሊና ሃገራዊ መንግስቲ ምስ ገበርና፣ ኦ፣ ክስቶን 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 ስውኣት እዮም፣ ክስቶን ክስቶን ከኣ ከምዚ ኢሉ ባይቶና ይውሽዕኦ ጥራይ ይውሰን። ሕጂ ግን ነፍሲ ወከፍ ሰብ እንታይ ርእይቶ ኣለዎ ባዕሉ ፈልጥ። ንሕና ብዛዕባኡ ዘዛርብ ነገር የብልና ንብል ኣለና ማለት። 11፣ 10፣ ኩሎም ኤሪትራውያን ብዘይ ኣፈላላይ፣ ዋላ እቶም ኣብ ዝለዓለ ስልጣን ዝነበሩ ብህዝባዊ ግንባር ከም ዝተጠልሙን ከም ግዳይን ከም ዝተዓመጹን ብመትከል ንኣምን። ተኾነ ግን ሎሚ ዝኾነ ምስ ህዝባዊ ግንባር ዝደናገጽ ሻቡ ክንጸግ፣ ብፍላይ ድማ ካድራትን መራሕትን ዝነበሩ። 12፣ ንካብ ኤርትራ ዝስደድ ዘሎ ህዝብና ክንውክሎን ክንጣበቀሉን፣ ሀ ኣብ ዝኣተዋ ሃገር ዑቕባ ምስ ዝሓቱ ካብ ሃገርኩም ምስክር ወረቐት ኣምጽኡ ተባሂሎም ኣብ ሽግርን መፈንጠራ ጸላእን ይኣትዉ ስለ ዘለዉ፣ ነዚ ሽግርዚ ሓንቲ ኮሚሽን ጌርና ፍታሕ ክንረኽበሉ። ምስቶም ጸዓዱ ክትዘራረብ ትኽእል። እዚ ሰብዚ ታሴራ ኣምጽእ ኢልኩም ናላኢ ኢኹም ትሰድዎ ዘለኹም ይብል። እዚ መንግስቲ እዚ ናትና ኣይኮነን። ኤርትራዊ ምዃኑ ንሕና ናይ ገዛእ ርእስና ትካላት ኣለና። ምስቶም ናትኩም ኤምባሲ ድዩ ገለ ድዩ ኮይና ምልክታት ወይ ካልእ ከነምጽኣልኩም፣ ናብ ጸላኢ ግን ኣይትስደድዎ ኢሉ ሓደ ዝጣበቀሉ ኮሚሽን ወይ ሓደ ዝኾነ ነገር ክንገብር። ለ ካብ ኤርትራ ወይ ጎረባብቲ ሃገራት ስድራ ቤቶም ከምጽኡ መሰል ንዘለዎ ደንበ ተቃውሞ ናይ ሃገርኩም ፓስፖርት ተጠቀሙ፣ ክትጥቀሙ ኣለኩም ተባሂሎም ኣብ መፈንጠራ ጸላኢ ይኣትዉ ስለ ዘለዉ፣ እዚ ብዕቱብ ፍታሕ ክድለየሉ። ሐ፣ ናብ መዓስከራት ኢትዮጵያ ይኹን ሱዳን ዘለዉ ስደተኛታት ቆላሕታ ክግበር። መ ጉዕዞ ሳህራን ባሕርን ኤሪትራውያን ምስ ማሕበረሰብ ዓለም ብፍላይ ድማ ምስ ማሕበረሰብ ኣፍሪቃን ኤሮጳን ተሓባቢርና ገለ መፍትሒ ዋላ ጠጠው እንተዘይበልናዮ ከነጉድሎ ክንጽዕር። ሰላምን ራህዋን ንኹሎም ጭቁናት ትብል ማለት እዩ። ሕጂ እዚ እቲ ካብቲ ተን መትከላት ወይ ተን ካብ ጸላኢና መፍለይ ኢልና እቲ ምንቅስቃስ ዘቐመጠን እየን ማለት እዩ። ስለዚ እዚአን እየ ክብለኩም ዝደሊ ማለት እዩ። ንሕና ሓደ ስጥመት ክንፈጥር ኣለና። ደጊመ ደጊመ ከረጋግጸልኩም ዝደሊ ነገር እንድሕር ኣሎ ኮይኑ ጸላእትና ንቑሓት እዮም። ኣብ ጸላኢ ብፍላይ ንሕና ሽግር ንረክብ ዘለና ነዚኦም ሰባት እዚኣቶም ከም ጸላእትና ኮፍ ስለ ዘየበልናዮም። ህዝባዊ ግንባር ንህላዊኦም እንድሕር ኮይኑ ንኤርትራ ብምልእታ ክሸጥዋ ይኽእሉ እዮም። ብምልእታ ብመሰረቱ ህዝባዊ ግንባር ካብታ ዝጀመሩላ ክሳብ ሕጂ ኤርትራ የብሎም። ኤርትራ ካብ ኢትዮጵያ ክትፍለ ዝገበረ ቀንዲ ምኽንያት ኣብ መንጎ ህወሓትን ኣብ መንጎ ህዝባዊ ግንባርን መሰረታዊ ናይ ኣረኣእያ ፍልልይ፣ ናይ ካራክተር፣ ናይ ባህሪ ፍልልይ ስለ ዝነበረ እምበር፣ ደሓን ንሕና ኣብ ትሕቴኹም ንኸውን፣ ንስኹም ከኣ ንምልእቲ ኢትዮጵያ ትመርሕዋ ኢሎሞም ነይሮም እንተዝኾኑ፣ ኣነ ርግጸኛ እየ፣ 100% ርግጸኛ እየ፣ ኤርትራ ካልእ ሃገር ካብ ኢትዮጵያ ዝተፈልየት ሃገር ኣይምኾነትን ነይራ። እዚኦም ሰባት እዚኣቶም ሸፋቱ፣ ዓዋሉ፣ ሰረቕቲ እዮም። እቲኦም ተጋደልቲ ኩሎም ካባይ ጀሚርካ ስሌቭ ነይርና። ዋላ ሓንቲ ንፈልጦ ነገር ገሌና ተገፊፍና፣ ገሌና ብዝተፈላለየ ምኽንያት ኣብኡ ወጺና፣ ግን ዋላ ሓንቲ ትርጉም ኣይነበረና። ዋላ ሓንቲ ትርጉም ኣይነበረና። ስለዚ ብኸምዚ መንገዲ ኮፍ ኣቢልና ንሕና እዞም 50 ዓመት ድዮም 60 ዓመት ዝገበሩ ሰባት ውድብ ድዮም ገለመለ ካብኦም ዝተፈልየ ናይ ገዛእ ርእስና መንነት ኣለና፣ ናይ ገዛእ ርእስና ኣይደንቲቲ ኣለና። እዚ ህዝቢ እዚ ናይ ባዕሉ ታሪኽ ኣለዎ፣ ናይ ባዕሉ ቫልዩስ ኣለዎ፣ ናይ ባዕሉ ክብረት ኣለዎ። ዋላ ሓንቲ ካብኦም ክንፍለ ክንክእል ኣለና። ስለዚ ሕጂ ብኸምዚ መሰረት እንድሕሪ ሒዝናዮም ክንስዕሮም ኢና ንሕና ስለ ንበዝሕ። ዋላ ሓንቲ ዋጋ ዕዳጋ ዝበሃል የብሉን። ንሕና ጥራይ ከም ጸላኢ ኮፍ ነብሎ። ዝኾነ ቀዳምነት ከነምጽእ የብልና። እንድሕሪ ኢትዮጵያ ድያ ሱዳን ድያ ገለመለ እንድሕሪ ወሪራ ነቲ ሃገር ሒዛቶ፣ መጀመርያ ልዑላውነት ንኤርትራ ኣካል ልዑላውነት ናይ ኩለን ሃገራት ዓለም እዩ። ልዑላውነት ናይ ኤርትራ ኣካል ልዑላውነት ኢትዮጵያ እዩ። ልዑላውነት ኤርትራ ኣካል ልዑላውነት ሱዳን እዩ። ልዑላውነት ኤርትራ ኣካል ልዑላውነት ናይ ኤውሮጳ ሕጊ እዩ። ስለዚ እዚ ዋላ ሓንቲ ኮምፕሮማይዝ እንድሕሪ ኮይኖም ከኣ ከም ቀደምና ንቃለሶም። ዋይ ኖት? እንታይ ጸገም ኣሎ? ዳሕራይቶም ህግደፍ ከኣ እዞም ንሕና ንሱ ዝብሉ ዘለዉ ቀጠፍቲ ሰም እውን ምሳና ኮኑ ማለት። ስለዚ ዝኾነ ቀዳምነት ከነቐምጥ የብልና። እዚ ሕብረተሰብ ከምታ ዳንኤል ተስፋይ ዝበላ ይጠፍእ እዩ ዘሎ፣ ናቱ ቫልዩ ይጠፍእ እዩ ዘሎ። ሶ እዚኣ እንድሕሪ ጌርና እምበኣር፣ እዚኣ እንድሕሪ ጌርና ሽዖ ንሕና እንታይ ኢና ክንከውን ማለት እዩ? ካልእ ሃገር። እቶም ህዝባዊ ግንባር ሓደ ሃገር እዮም፣ ንሕና ኸኣ ካልእ ሃገር። ንሕና ኤርትራውያን ንበሃል፣ ንሳቶም ከኣ ህዝባዊ ግንባር ዝበሃሉ። ንምሳሌ ኣብቲ ናቶም ምጉት እንታይ ይብሉ መስለኩም? ህዝባዊ ግንባር ማለት ህዝቢ ኤሪትራ ማለት እዩ ይብሉ። ሓቆም፣ ሓቆም። ህዝባዊ ግንባር ማለት ህዝቢ ኤሪትራ ማለት። ንሕና ክንምጉት ኣለና። ኖ፣ ንሕና ህዝባዊ ግንባር ኣይኮንናን። እዚ ኤሪትራ ዝበሃል ህዝቢ፣ እዚ ኤሪትራ ዝበሃል ሃገር ኣሽሓት ዓመታት ዝነበረ ታሪኽ ዘለዎ እዩ። ንስኻትኩም ከኣ ናይ ትማሊ ውድ ኢኹም። ሰረቕቲ፣ ሸፋቱ፣ ዓመጽቲ ኢኹም ክንብል ንኽእል ኣለና። ስለዚ ሕጂ እዚኣ እንድሕሪ ጌርና ኣብ ውሽጢ ዝተወሰነ እዋን ክንስዕሮም ምዃንና ጥራይ እየ ዝፈልጥ ማለት እዩ። ስለዚ ካልእ ሓደ ሓደ ነገር ኣሎ ትንክፍ ትንክፍ ከብሎ ዝደለኹ። ንሕና ክሳብ ክንደይ ኢና ኣንቶሞይ ተንኪፍዎ ነይሩ ዳንኤል ተስፋይ። እቲ ሕብረተሰብሲ ንሓድሕዱ ክከባበር ዘይክእል ኮይኑ። እንታይ እዮም ዝብሉ? እዚ ጀበርቲ ንውሰድ ኖ። ሕጂ እዚ ሕብረተሰብ ናይ ጀበርቲ እንድሕር ርኢኹሞ ብመሰረቱ ፍልይ ዝበለ ናቱ እዚ እንታይ ኢኻ ትብሎ? ትብሎ ማሕበረሰብ ወይ ናቱ ትካላት ነይሮሞኖ ዝሓሸ ንቕሓት እውን ነይርዎ ክኸውን ይኽእል። ሕጂ ህዝባዊ ግንባር ነዚኦም ሰባት እዚኣቶም ከምቲ ንሳትዎም ዝደልይዎ ድላዩ ክገብሮም ዘይከኣለ፣ ከምዚ ዲስክሪሚኔሽን ድዩ ዝበሃል እንታይ ዝበሃል ከምዚ ተነፅሎ ክፈጥረሎም ደልዩኖ፣ እዚኣቶም ዶ ገለ ዶ ትግርኛ እዮም ዶ ገለ ገለ ኢሉ ማለት። ሕጂ ንሕና እንታይ ንኸውን ኣለና? እንታይ ኢኹም ትርእዩ ሕጂ ኣብዚ ፌስቡክ? ኖኖ እቶም ትግርኛ ዝበሃሉ ህዝቢ እኮ ኣይነበሩ ይብለካ። ሓደ ምሁርስ እንታይ እዩ ዝብል? ምሽ ንስኹም ስደተኛታት ኢኹም ትብሉና ኣለኹም? ኣነ ከዓ ሪሰርች ገይረ፣ ንሕና ዘይኮና ስደተኛታት ሲ ንስኹም ኢኹም ስደተኛታት፣ ካብ ራስታ ዶ ካብ ዓጋመ ዶ መፂእኹም ገለታት ይብል ነው። ሕጂ መጀመርያ መን እዩ ስደተኛታት ኢልዎም ንጀበርቲ? መን እዩ? ብዘይካ ኢሳያስ ከምኡ ዝበለ ሰብ የለን። ኢሳያስ እዩ ከምኡ ኢሉ። ኢሳያስ ከምኡ ስለ ዝበለስ ኣነ ሪሰርች ገይረ ኖ ኖ ኖ ኖ እቶም ዓፋር እዮም ስደተኛታት እንድሕሪ ይብል ኣለኹ፣ ኣነ በየ ዝኣቱ ዘለኹ ኣብቲ ጌም ናይ ኢሳያስ እየ ዝኣቱ ዘለኹ ማለት ኣብቲ ኢሳያስ ዝገብሮ ሲ እሞ ንስኹም ዋ እንድሕሪ ኣነ ንዓኻ ስደተኛ ኢኻ ምባለይ ጌጋ ኮይኑ ንስኻ ከማይ ዲኻ ትኸውን? ኣነ ንዓኻ ስደተኛ ምባለይ ገበን እንዳኾነ ሲ ደገም ኢልካ ንስኻ ስደተኛ ኢኻ እንድሕሪ ኢልካኒ ከማይ ኢኻ ትኸውን ዘለኻ? ካልኣይ ኢሳያስ ንመን እዩ ዝውክል? ኢሳያስ ስደተኛታት እንድሕሪ ኢሉ ንመን ይውክል ኢሳያስ? ንመን ይውክል? ድሕሪ ውክልና ትህቦ ኣለኻ ነቶም ካብ ዓጋመን ካብ ራስታን ዝመፁ ሰባት ንዕኦም እንድሕሪ ውክልና ትህቦ ትብል እንድሕሪ ኣለኻ ናትካ ሽግር ኣለካ ንስኻ ባዕልኻ። ንስኻ ነብስኻ ክትምርምር እዩ ዘለካ። ኢሳያስ ንማንም ኣይውክልን እዩ። ዕዋላ ሳክት ቱርፋ ዝኾነ ትማሉ ሰሚዕኹምዎ እንታይ ይዛረብ ነይሩ? ባስካ ዶ ማይ ዶ ገለመለ ዶ ይብል። ምናልባት ኣብቲ ዓዲ ሕክምና የለን እምበር ሕሙም እውን ክኸውን ይኽእል እዚ ሰብ። ንሕና ኣይፈለጥናን። ሕሙም ክኸውን ይኽእል እዩ። ስለዚ ሕጂ እንድሕሪ ኢሳያስ ዝበሎ ንዕኡ ከም መርትዖ ወሲድካ ምስቲኦም ህዝቢ እንድሕሪ ትበኣስ ኮይንካ እዚ ጸገም ኣሎ። ካልእ ዋላ እዚ ናይ ኣግኣዝያን ዶ ገለ ዝብል እንድሕሪ ሰሚዕኩም እንታይ እዩ ዝብል? እንታይ እዩ ዝብል ኣይርዳእካን እዩ። እንታይ እዩ ዝገብር? ሕጂ ኣብኣ እንታይ እዩ ኢሉ ዘሎ ዳንኤል ተስፋይ? እቲ ሕብረተሰብ ናይ ገዛእ ርእሱ ክብርታት ነይርዎ እዩ ዝብለኩም ኢልና። እቲ ሕብረተሰብ ሲ ንኣሽሓት ዓመታት ፍልልይ እንተለዎ፣ ድኽነት እንተለዎ፣ ገለ እንተለዎ፣ ገለ እንተለዎ ንኹሉ ዝከባበረሉ ናይ ገዛእ ርእሱ ቫልዩ፣ ናይ ሃይማኖት ፍልልይ፣ ናይ ታሪክ ፍልልይ እንድሕር ኣለዎ፣ ስደተኛታት እንድሕር ኣለዎ ከመይ ጌርካ ናይ ገዛእ ርእሱ ቫልዩ ነይርዎ፣ ናይ ገዛእ ርእሱ ክብርታት። እዚ ክብርታት እዚ ህዝባዊ ግንባር ኣጥፊእዎ ይብለና ኣሎ። ሕጂ እዚ ስለ ዝጠፍአ ኢና ንሕና ሽግር ንፈጥር ዘለና። እዚ ናይ ተስፋጽዮን ዘረባ ዝኾነ እእምርኡ ትኽክል ዝሓስብ ሰብ ክድግፎ ኣይክእልን እዩ። ክድግፍዎ ሰባት ትርኢ ትስንብድ። ከመይ ገይሮም ሰባት ሲ ንከምዚ ዓይነት ነገር ክድግፉ ይኽእሉ ትብል ነው። ሕሰቦ ነው። ንሕና ነቶም ከምዚ ዝበሉ ዓሌት ክንኣስሮም ኢና። እዚኣ ሃገር እዚኣ ናይ ከምዚኦም ዓሌት እያ፣ እቶም ከምዚኦም ዓሌት ግን ጽግዕተኛታት እዮም ክብለካ ከሎ ንስኻ ኣብ ዓዲ ጀርመን መሰልካ ተኸቢሩ እንዳነበርካ ኣብ ዓዲ እንግሊዝ ድላይካ እንዳበል ድሕሪ 5 ዓመት ዜጋ ኢኻ ድላይካ ግበር እንዳበሉኻ እንከለዉ ከምዚ ዓይነት ዛረብ ገንዘብ የብሉ፣ ረድዮ የብሉ፣ መንነቱ እንተዋዩ ዘይፍለጥ ኣብ ዩቲብ ተዛሪቡ ኢልካ እንድሕር ተብል ኮይንካ ጸገም ኣሎ፣ ጸገም ኣሎ። ንሕና ጸገም ኣለና። ሕጂ እዚታት ከኣ ዳሕራይ ኩሉ ግዜ እንታይ ክንገብር ኣለና? ካልእ እንድሕሪ ርኢኹም እንታይ እዮም ዝብሉና እዚኦም ኣያታትና? ተስፋጽዮን ይዛረብ ኣሎ እሞ እቶም ደቂ ትግርኛ ሲ ክትቃወምዎ ኣለኩም። ንዓመፅ ወዲ ትግርኛን ወዲ ኩናማን ትብለሉ ምኽንያት ንዓመፅ ኩልኻ ኢኻ ኣንጻሩ ጠጠው ትብል። ሕጂ ሪኦም ደቂ ትግርኛ ክትቃወምዎ ኣለኩም ድሕሪ ትብለኒ ኣለኻ፣ ንዓይ ከም ዝውክል ኢኻ ትገብሮ ዘለኻ። ነቲ ተስፋጽዮን ሲ ናተይ ወኪል፣ ምናልባት እኳ ዝወዲ ትግርኛ ዝኽእል ኩናማ ክኸውን ይኽእል እዩ፣ ትግርኛ ዝኽእል ሳሆ ክኸውን፣ I don't know who is this guy፣ ኣይፈልጦን እየ ኣነ እዚ ሰብ እዚ። ስለዚ እቶም ደቂ ትግርኛ ክትቃወምዎ ኣለኹም እንድሕር ኢልካኒ፣ ዋ ዓመፅ እንድዩ፣ ዓመፅ እዩ፣ ኩልና ንቃወሞ እምበር ኩልና ክንቃወሞ ኣለና። ስለዚ ሕጂ እንታይ እቲ ሽግር ናትና ኖ ኩሉ ግዜ ሲ ንሕና ካብ ንቡር ወፃኢ ኢና ንኸውን ዘለና። ካልእ እንታይ እዩ? ካልእ እንታይ እዩ? ንተስፋጽዮን ከም ምኽንያት ናይ ካልእ ማለት ሲ እሞ እቲኦም ጅሃድ ኣለዉ እንዲዮም፣ እቲኦም ገለ ኣለዉ እንዲዮም፣ እቲኦም ገለ፣ ስለዚ ኢልካ መመኽነይታ ከዓ ክትጥቀመሉ የብልካ። ዓመፅ ዓመፅ ንዓመፅ ኣንጻሩ ጥራይ ኢኻ ጠጠው ትብል፣ ዓገብ ኢኻ ትብል። እዚ ትኽክል ኣይኮነን ጥራሕ ክትብል ክትክእል ኣለካ። ሓንቲ ነገር ግን ኣላ ኩልና ክንፈልጣ ዝግባኣና። ንሕና ሕብረተሰብ ኢና። ኣብ ሕብረተሰብ ሰረቕቲ ኣለዉ፣ ስሱዓት ኣለዉ፣ ዓመፅቲ ኣለዉ። ሕጂ ኣብዚ ሕጂ ንሕና ዘለናዮ ኩነታት ንሰረቕቲ ንዓመፅቲ ክንቆፃፀሮም ንኽእል መንገዲ የለን። ስለዚ የለ ከም ድላዮም ክዛረቡ ይኽእሉ እዮም። ሰራቂ ወዲ ትግርኛ ክህሉ ክእል እዩ። ሰራቂ ወዲ ኩናማ ክህሉ ክእል እዩ። ሰራቂ ወዲ ሳሆ ክህሉ ክእል እዩ። ሰራቂ ወዲ ገለ ክህሉ ክእል እዩ። እዚ ሰራቂ ሰራቂ ደኣ እምበር ንማንም ኣይውክልን እዩ። ክትርስዖ ክትገድፎ ጥራይ ዘለካ፣ ክትቆፃፀሮ ዘይትኽእል ተኮይንካ ኢግኖር ኢኻ ትገብሮ፣ ኢግኖር ኢኻ ትገብሮ። ስለዚ እዚታት ክንርእዮ ኣለና ማለት። ኣብ መወዳእታ ሕጂ እንታይ እየ ክብለኩም ዝደሊ ማለት እዩ፣ ንሕና ከም ህዝቢ ጠጠው ንበል። እዚ ብምሉኡ መሰል ዶ ኣውራጃ ዶ ገለመለ ንብሎ ዘለና ፈጺሙ ፈጺሙ ትኽክል ኣይኮነን። ኣነ እንድሕር ንመሰለይ እየ ዝቃለስ፣ ኣነ ንገለ ድብል እንድሕር ኮይነ ነዚ ስርዓት ሕጋዊ እየ ዝገብሮ ዘለኹ። መሰል ኣብ ሕጊ ኣብ ወረቐት እዩ ዝፀሓፍ። ብሄር ናይ ብሄር መሰል እዝን እዝን እዩ። ናይ ሃይማኖት መሰል እዝን እዝን እዩ። እዚ የብልናን ንሕና ሕጂ፣ እዚ የብልናን ምሽ? እወ ዋላ ሓንቲ የብልናን። ሕጊ የብልናን፣ ኣብ ዓድና መንግስቲ የብልናን፣ ባይቶ የብልናን። እወ ባይቶ ክንገብር ኩልና ብሓደ ኮይንና ንቃለስ፣ ንቃለስ እምበር ተቃወምቲ እውን ክንበሃል የብልናን። ስለዚ እንድሕር ሕጊ ዘየለ ኮይኑ ኣብቲ ዓዲ ሕጊ ክትገብር ብሓባር ኢኻ ትቃለስ። ሃገር እንድሕር ዘየለ ኮይኑ ሃገር ንክትገብር ብሓባር ኢኻ ትቃለስ። ሃገር ምስ ገበርና ሽዖ፣ ሕጊ ምስ ገበርና፣ እቶም ኩናማ ውሑዳት፣ እቶም ትግርኛ ከዓ ብዙሓት ገለመለ እንተኮይኖም፣ እቶም ብዙሓት መታን ከይዕመፁ፣ እቶም ውሑዳት ከዓ ከይዕመፁ ናይ ኩናማ መሰሎም ንመሰሎም ጠጠው ኢሎም ማሕበር ድዮም ክገብሩ፣ ገለ ድዮም ክገብሩ፣ ገለ ድዮም ክገብሩ ማለት። ሕጂ ንሕና መብዛሕትኡ ግዜ እንታይ ኢና ንብል? ከይሓፈርና ተቃዋማይን ደጋፋይን ክትከውን እኮ መሰልካ እዩ፣ መሰሎም እዩ ትብልና። ኣበይ ኣሎ መሰል? ኣነ ምርጫ እዩ፣ ምርጫ ናተይ እየ ዝቃወም ዘለኹ እምበር መሰል የብለይን ክቃወም። መን ሂብኒ? መን ሂብኒ መሰል? ድሕሪ ምድጋፍን ምቅዋምን መሰል ኮይኑ መዓል ድሩዕ እንታይ ኮይኖም ተኣሲሮም? የለን፣ መሰል ዝበሃል ነገር የለን። ስለዚ እዚታት እዩ ዘሎ ማለት እዩ። ብዝተረፈ ብዙሕ ተዛሪበ ባይዘወይ። ሕጂ እቲኣ ማይክ ከገድፈልኩም እየ ማለት እዩ። እንድሕሪ ክትምኽሩኒ እውን ክመሃር ፍቃደኛ እየ። ኣብቲ ዝበልክዎ ክትሓቱኒ ትደልዩ ነገር ተሎ ከዓኒ ክምልሰልኩም ይኽእል እየ ብዓቕመይ ማለት እዩ። ነቲ ውድብ ዝምልከት ነገራት እንድሕር ኣለዉ ናብተን ዓበይቲ ዓበይቲ ነገራት ክንዘራረብ ኢና። ካልእ እንታይ እዩ? ኣብኣ ሓንቲ ነገር ሕጂ መወዳእታ ክብላ ዝደሊ ነገር ኣላ። ብዛዕባ ጀብሃ፣ ብዛዕባ ሰውራ ኤርትራ ክጅምር ከሎ ድላይኩም ከም ድላይ ዛረቡ ትኽእሉ እዮም። ጥራይ ብዛዕባ ህዝባዊ ግንባር ጥራይ፣ ህዝባዊ ግንባር ገለመለ ኣይትበሉኒ እምበር ኣነ ኣብ ካልእ ዋላ ሓንቲ እንታይ ዝበሃል ብዛዕባ እዚ ዓረብ ዶ መዓረብ ዶ ገለ ዝበሃል ነገር ድላይኩም። ኣነ ርእይቶ ክህልወኒ ክእል እዩ፣ ርእይቶኹም ከዓ ከኽብረልኩም ድልው እየ። ዓረብ ኢና እንድሕሪ ትብሉ ኮይንኩም ርትዑኒ፣ ዓረብ ኣይደልን እንድሕሪ ኢልኩም ርትዑኒ፣ ኣምሓርኛ ደልን እንድሕሪ ኢለ ክረትዓኩም። ኣብዚ ኮምፕሮማይዝ ክንገብር ጸገም ዝበሃል የለን፣ ጸገም ዝበሃል የለን። ስለዚ ኣብቲ ታሪኽ ኤርትራ ትበሃል ሃገር ካብ ጥልያን ምስ ወፀት ክሳብ 1969፣ ክሳብ ምቋም ናይ ህዝባዊ ግንባር፣ ክሳብ ህዝባዊ ግንባር ካብ ጀብሃ ዝተፈለየትላ እዋን ድላይኩም፣ ድላይኩም ጸገም ዝበሃል የብልና። ኣነን ብጾተይን ኣብኡ ጸገም የብልና። ኣብኡ ጸገም ዝበሃል የብልናን። ንምሳሌ ኣብቲ ማኒፌስቶ ካብ ሻዕብያ ጀብሃ ይሕሹ ኢልና ኣለና። ኖ፣ ኩሎም ሓደ እዮም እንድሕር ኢልኩም ንኣነ ምሳኹም ዘባእስ ነገር የብለይ። ጀብሃ ታሪኽ እዩ፣ ዋላ ሓንቲ። ሻዕብያ ኣብ ስልጣን እዮም ዘለዉ። እዚኦም ሰባት እዚኦም ከየጥፍኡና ከለዉ ክንቅድሞም ኣለና እየ ዝብል ዘለኹ እምበር ምትህልላኽ ገለመለ ኣይኮነን ማለት እዩ። ስለዚ ሕጂ ንሕና ግን እንታይ ኢና ኮይንና እየ ዝብል፣ ንሕና ካብታ 1941 ካብኣ ኢና ናብ ጥፍኣት ገጽና ተጓዒዝና። ናብ ጥፍኣት እንዳኸድና፣ ናብ ጥፍኣት እንዳ፣ ሕጂ ሪትለስ እንተወሓደ ጠጠው ጠጠው ንበል። ካብዚ ንኸዶ ዘለና ናይ ጥፍኣት መንገዲ ጠጠው ክንብል ክንክእል ኣለና። ስለዚ እዚታት እዩ ዘሎ ማለት እዩ። ብዝተረፈ እቲኣ ማይክ ነመሓዳሪ ክገድፋ፣ ስለቲ ዝሃብኩምኒ፣ ጽን ኢልኩም ዝሰማዕኩምኒ፣ ዘኽበርኩምኒ፣ ቫል ሃብኩምኒ ከዓ እመስግነኩም ማለት እዩ። Thank you። ማይክ።